ደቂ ሰባት ክንበሃል እንተለና ጸባይናን ተግባራትናን መትሓዚ ዘይብሉ ፍጡራት ኢና። ለማዓንቲ ዝነበረና ጸባይን ተግባርን ጽባሕ ደጊምና ኣይንርእዮን። ጽባሕ ከኣ ጸባይና ቀይርና ንሰብ ጽቡቕ ዘይኮነ ነገር ንሰርሕ። ገለገሊኡ እናፈለጥና ንሰርሖ ጌጋ እንትኸውን፣ ገለገሊኡ ግን ከይተፈለጠና ጽቡቕ ኣለኹ እንዳበልካ ንዓርስኻ እንትትሓስብ ንኻሊእ ሰብ ክትጎድኦ ትኽእል። ኣነ እውን ብናይ ባዕለይ ጥፍኣት ድዩ ዋላስ ብናይ ሰብ ጌጋ ኣብ ልዕለይ ንነብሰይ ጎዲአ? ጉድኣቱ ግን ሕዚዩ ብደንቢ ናብ ሰራውር ደመይ ኣትዩ ክስምዐኒ ዝጀመረ እምበር፣ ኣብቲ መጀመርታ ከባብስ ከም ሰበየ ዝስሕቕን ዝጻወትን ነይረ። እንተ ሕዚ ግና እንታይ ከም ዝገብር ጨኒቑኒ፣ ካባኹም መፍትሒ ኸናዲ ህይወተይን ዘጋጠመኒ ነገርን ናባኹም ሒዘ መጺአ ኣለኹ። ብርግጽ ካባኹም መፍትሒ ከም ዘይስእን በዓል ሙሉእ እምነት እየ። ኣነ ሽመይ ሳይሞን እየ ዝበሃል። ኣብ ህይወተይ ብዙሓት ነገራት ሓሊፈ እየ። ኣብዚ ሕዚ ዘለኹሉ ደረጃ በጺሐ ዘለኹ። ኣተዓባብያይ እንሆ ናባኹም ጀባእ ከብለኩም። እንትውለድ እንተለኹ ንወለደይ እውን ሸዊደዮም እየ ተወሊደ። ንዓይ ንምውላድ ምንም ዓይነት ትልምን ዕላማን ኣይነበሮምን። ሃንደበት እየ ናብ ህይወቶም ተቐላቒለ። ብርግጽ ናይ ወለደይ ዝነበሮም ፍቕሪ ብጣዕሚ ፍሉይን ንብዙሓት ሰባት መቕንእን እዩ ነይሩ። ዝነበሮም ፍቕሪ ካብ ምሕያሉ ክልቲኦም ናይ ወለዶም ቃል ገዲፎም እዮም ብሓደ ሓዳር መስሪቶም። ክልቲኦም ካብ ወለዶም ብጽቡቕ ስለ ዘይተፈላለዩ ድማ ናይ ግድን መነባብሮኦም ባዕሎም ክኽእሉ ነይርዎም። ምንም ነገር ከይሓዙ እዮም ካብ ገዝኦም ወፂኦም። በዚ ምኽንያት ከዓ ጠንኪሮም ክሰርሑ ናይ ግድን ብምንባሩ ሙሉእ ኣትኩሮቶም ኣብ ስራሕ ገይሮም ይነብሩ። ኣብዚ መንጎ ምንም ዓይነት ጥንሲ ከይፍጠር ብጣዕሚ እዮም ዝጥንቀቑ ነይሮም። ኣብዚ መንጎ እየ ግን ኣነ ንኹሉ ጥንቃቐኦም በታቲኸ ዘይሓሰብዎ ነገር ገይረ። ንሱ ኸዓ ተጠኒሰ። ኣብዚ ግዘ ኣብ ርእሲ ዝነበሮም ጭንቀት ጭንቀት ወሲኸሎም፣ ኣብ ርእሲ ዝነበሮም ጸገም እውን ጸገም ኮይነዮም። ካብታ ዝሓዝዋ ንኸዕብዩኒ ንኸብልዑኒ ብምውሳን ከዓ ኣነ ናብ ህይወቶም ተወሲኸ ተወለድኩ። ኣነ ምስ ተወለድኩ ገዛና ብዙሕ ኣይጠዓማን። ወለደይ ዝረኽብዎ ኣታውን ዝነበረ ኢኮኖሚን ፍጹም ስለ ዘይራኸብ መብዛሕትኡ ግዘ ጸገም ኣብ ልዕሊ ገዛና ኣንጸላልዩ ማዕረ ማዕረና ይነብር። ብኸምዚ ካብ ዕላማን ትልምን ስድራይ ወጻኢ ምስ ተወለድኩ ቀትርን ለይትን እንዳሰርሑ ከዕብዩኒ ይጅምሩ። ንባዕሎም ኣፎም ገዲፎም ንዓዮም ዝቕልቡኒ፣ ንባዕሎም ሓንቲ ግዘ እሞ ኸዓ ዘይጸገቡላ እንዳበልዑ ንዓይ የጽግቡኒ። ብድኽነት ዝተጸመድና እንዳሃለና ኣነ ካብ ፈጣሪ ዝተዋሃበኒ ነገር ነይሩ። እዚ ዝተዋሃበኒ ነገር ንድሓር ክጠቕመኒ ዝኽእል እዩ ነይሩ። ፈጣሪ ፈጣንን ንቑሕን ዝኾነ ኣእምሮ እዩ ሂቡኒ ነይሩ። ኣብ ትምህርቲ ብጣዕሚ እየ ፈጣን። ዘምጽኦ ውጽኢት ቅድሚ ሕዚ ኣብቲ ቤት ትምህርቲ ዘይተረእየ ውጽኢት እዩ ነይሩ። ብመምሃራነይ ኣብ ዝለዓለ ደረጃ ንኽበጽሕ እዮም ዝትስፈወለይ ነይሩ። ኣብ እዋን ትምህርተይ እውን ከዓ ብዙሓት ጸገማት የጋጥሙኒ ነይሮም። ካብ ናውቲ ናይ ትምህርቲ ሕጽረት ጀሚርካ ክሳብ ዝኽደኖ ዝስእን ይጽገም ነይረ። ነዚ ጸገመይ ንዝነበረኒ ትምህርቲ ተዓዚቦም መምሃራነይ ኩሉ ግዘ በብግዜኡ ዘድልየኒ ነገር ኩሉ የማልኡለይ ነይሮም። ክሳብ ሻምናይ ክፍሊ ብናይ መምሃራነይ ሓገዝ ብጽቡቕ ደረጃን ነጥብን ብምሓዝ እንትውድእ፣ ታሽዓይ ክፍሊ ብመንግስቲ ኣብ ዝተዳለወ ናይ ብሉጻት ተምሃሮ ዝመሃሩሉ ክኣቱ ክኢለ። ሙሉእ ወጻኢታተይ መንግስቲ እንዳኸኣሎ ክመሃር ጀሚረ። ኣብ ህይወት ዕላማኻ ንጹር እንድሕር ደኣ ኮይኑ ምንም ነገር ኣየሽንፈካን እዩ። ዝኾነ ነገር ንምግባር እንትትሓስብ ኣቐዲምካ ነቲ ዕላማኻን ሕልምኻን ኢኻ እትሓስብ። በዚ ኸዓ ዝበዝሕ ግዘ ዕዉት ኮይንካ ትርከብ። ኣነ እውን ከዓ ካብኣቶም ሓደ እየ። ዕላማይን ትምህርተይን ትምህርትን ትምህርትን ጥራሕ ገይረ ናብ ኦትኪረ እንትመሃር ጽቡቕ ብዝበሃል ደረጃ ናይ ዩኒቨርሲቲ ትምህርተይ ዛዘምኩ። ኣብዞም ዝነበሩ ናይ ዩኒቨርሲቲ ግዜታት ብዙሓት ነገራት ኣሕሊፈ እየ። ብዙሓት ካብ ዕላማይ ከሰናኽሉ ዝኽእሉ ነገራት ሰጊረ ብጽቡቕ ዛዚመዮ። ኣብኡ ካብ ዝሓዝክዎም መሓዙት ጀሚሩ ኣፍቀርናካ ካብ ዝብላ ደቂ ሄዋን ኣትሒዙ ብዙሓት ፈተናታት ሓሊፈ ብዓወት መሰስ ኢለ ካብቲ ዩኒቨርሲቲ ወጻኹ። ኣብ እዋን ትምህርተይ ጎናዊ ናይ ፍቕሪ ህይወት ምሓዝ ሕርያ ኣይነበረን። በዚ ኸኣ ብዙሕ ፍቕርታት ገፊዐ ትምህርተይ ወዲኤ። ሳላ ከምኡ ዝገበርኩ እውን ከኣ ኣብ ጽቡቕ ደረጃ በጺሐ ስድራይ ክጠውር ጀሚረ እየ። ወለደይ ንዓይ ወሊዶም ናብራ ከሸንፍዋ ስለ ዘይከኣሉ ካልኣይ ኣይወለዱን ነይሮም። ኣነ ጥራሕ እየ ውላዶም። ኣነ ትምህርተይ ብጽቡቕ ነጥቢ ምስ ወዳእኹ ኣብ ስራሕ ምድላይ ከምቶም ካልኦት ብዙሕ ኣይደኸምኩን። ኣብቲ ዝተምሃርኩሉ ዩኒቨርሲቲ ብጣዕሚ ዝፈትወኒ ሓደ መምህር ነይሩ። እዚ መምህር ከኣ ንዓይ ከይተዛረበ ባዕሉ ኩሉ ነገር ወዳዲኡ ኣብ ሓደ ናይ NGO ትካል ኣእተወኒ። እቲ ትካል ናይ ደገ ትካል ስለ ዝነበረ ክፍሊቱ ብጣዕሚ ጽቡቕ ክፍሊት እዩ ነይርዎ። በቲ ክፍሊቱ እውን ንባዕለይን ንነብሰይን ክኢለ ንወለደይ ጽቡቕ እግሪ ከትክሎም ጀመርኩ። ዝነብረሉ ምስ ወለደይ ዋላ እኳ እንተነበረ፣ እቲ ስራሕ ግን ኣብ ሓደ ቦታ ወይ ኣብ ሓደ ዓዲ ጥራሕ ዝስራሕ ብዘይምንባሩ፣ ሓንቲ ንዓይ ትኾነኒ ዝበልክዋ ጽብብ ዝበለት ገዛ ተኻርየ ስርሐይ ምስራሕ ጀመርኩ። ህይወተይ እውን ብኸምዚ ዓይነት መንገዲ ይቕጽል። ዝኾነ መዓልቲ እዩ ካብ ናይ ስራሕ ዝኸድኩሉ መዓልቲ ናብ ገዛይ ተመሊሰ ኣተኹ። ብጸባዮም እቶም ዝተኻረኹሎም ገዛ ብጣዕሚ ለባማትን ሰብ ፈተውትን እዮም ነይሮም። ኩሉ ግዘ ካብ ስርሐይ እንትምለስ ቡና ኣፈላሊሖም ምግቢ ሰሪሖም እዮም ዝቕበሉኒ። ከይነገርክዎም እንተ ደኣ መጽየ ብጣዕሚ እዮም ዝቕየሙኒ። ነዚ ስለ ዝኾነ እውን ከኣ ኩሉ ግዘ ቅድሚ ምምጸይ ደዊለ ይነግሮም እሞ ብጽቡቕ ይቕበሉኒ። ኣብዛ መዓልቲ እዚኣ ግን ፍልይቲ ኣቀባብላ እያ ነይራ። ስዋ ተጸሚቑ፣ እቲ ዝተሰርሐ ጸብሒ ብዝተፈላለየ ዓይነት ተኸሻሺኑ ዝቐረበ ፍሉይ እዩ ነይሩ። መጀመርታ እቲ ምኽንያት ግልጺ ኣይኮነለይን ነይሩ። እንተ ደሓር ግና እቲ ዝቐረበ ኩሉ ነገር ንዓይ ጥራሕ ከም ዘይኮነ በሪሁለይ። እቲ ፕሮግራም ንዓይን ብዓብዩ ኸኣ ኣብ ካሊእ ዓዲ ንዝነበረት ጓሎም መቐበሊ እዩ ነይሩ። እታ ጓሎም ብጣዕሚ እያ ምልክዕቲ። ዝኾነ ዝኾነ ዝስሕበካ ነገር ነይርዋ። ብፍላይ ኣዘራርባኣን ሓሳባን ንበይኑ ዓይነት እዩ ነይሩ። ክልቴና ብሓደ መዓልቲ ናብቲ ገዛ ዘእተወና ብዝኾነ ምኽንያት እዩ ክብል ድማ ሓሰብኩ። ሽዑ ምሸት ብጣዕሚ ተሓጒሰ ኣምሽየ። ከምታ ዕለት ንሳ ተሓጒሰ ኣይፈልጥን እንተበልኩ ግነት ኣይኮነንን። ኣጋጣሚ ኮይኑ እውን ከኣ እቲ ካብ ዓዲ ዓዲ ዝወጾ ዝነበርኩ ስራሕ ንዝተወሰነ መዓልቲ ጠጠው ኢሉ ስርሐይ ኣብቲ ዘለኹሉ ዓዲ ኮይኑ ይሰርሕ ነይረ። ኣብዚ ግዘ ምስታ ጓል ብዙሕ ግዘ ምርኻብ ንጅምር። ስማ ማሕደር እያ እትበሃል። ናብዚ ዓዲ ካብ እትመጽእ ብዙሕ ስለ ዝገበረት ብዙሕ ነገር ተቐያይሩ እዩ ጸኒሕዋ። በዚ ምኽንያት እውን ከኣ ናይ ምዝንጋዕን ናይ ምጉብናይን እጃም ኣነ እየ ወሲደዮ ነይረ። ኩሉ ግዘ ካብ ስራሕ መልሲ ምስኣ እየ ግዘይ ዘሕልፎ። ምስኣ እንትኸውን ዝተፈለየ ዓይነት ስምዒትን ቅሳነትን ይስምዐኒ። ኣዘራርባኣ ንውሽጠይ ይነኽኣኒ። ምስኣ እንትኸይድ ዝስምዐኒ ዓርሰ እምነት ብጣዕሚ እዩ ፍሉይ። ብዙሓት ደቂ ኣዳም ነታ ምሳይ ዘላ ጓል ሄዋን ንኽርእዩ ዓይኖም ናባና እንትውርውሩ ዝተፈለየ ኩርዓት ይስምዐኒ። ካብ መዓልቲ ናብ መዓልቲ ጽቡቕ እንዳተቐራረብና እንትንከይድ ነናይ ውሽጥና ነዕልል። ኩሉ ዘሕለፈቶን ዘለቶን ናይ ህይወት ደረጃ ዘርዚራ ነጊራትኒ። ኣነ እውን ካብ ኣወላልዳይ ኣትሒዘ ክሳብቲ ዘለኹሉ ደረጃ ምንም ከይሓባእኹ ዘርዚረ ነጊረያ። ኣብ ህይወተይ መጀመርታ ግዘ እዩ ንጓል ኣንስተይቲ ዝተፈለየ ዓይነት ስምዒት ተሰሚዑኒ። ካብ መጀመርትኡ ምስ ረኣኽዋ ኣትሒዘ እየ ናብ ዓይነይ ኣትያ፣ ድሒራ ኸኣ ናብ ልበይ ኣትያ ኣብ ልበይ ነገሰት። ልበይ ግዲ ንፍቕሪ ሓድሽ ኮይኑስ ኣብ ሓጺር ግዘ ውሽጢ ኣፍቂረያ። ናታ ስምዒት ግልጺ ኣይነበረን። ክነዕልል እንተለና እውን ስምዒታ ንውሽጣ ስለ ትሕዞ እንታይ ከም እትደልን እንታይ ከም እትሓስብን ኣይፈልጥን ነይረ። እንተ ደሓር ግና ቀስ ብቐስ ነናይ ልብና እናዕለልና ብዝኸድና ቁጽሪ ንዓኣ ዘለኒ ፍቕሪ እንትገልጸላ ንሳ እውን ከም እተፍቅረንን ምሳይ ክትኸውን ከም እትደልን ነጊራትኒ። ካብ ኩሉ ንላዕሊ ወለዳ ኣነን ንሳን ብሓደ ክንከውን ስለ ዝደልዩ ኣብ መንጎና ምንም ዓይነት መሰናኽል ኣይነበረን። ፍቕርና ጋህዲ ጌርና እውን ብሓደ ፍቕራዊ ርክብ ጀሚርና ምንባር ተታሒዝናዮ። ኣነ ብስራሕ ምኽንያት ካብ ዓዲ ኣብ ዝወጸሉ ግዘ መዓልታዊ እንዳተደዋወልና ዘሕለፍናዮ መዓልታዊ ውዕሎ ነዕልል። ዘጋጠሙና እናተገላለጽና ደስ ዝብል ዕላላት ነዕልል። መጀመርታ እንትውለድ በጋጣሚ ኣተዓባብያይ ብጸገም ግዲ ነይሩ ኮይኑስ ፈጣሪ ንኽኽሕሰኒ ዝሓሰበ ይመስል። ጽቡቕ ስራሕ ኣትሒዙ ንዓርሰይን ወለደይን ክቕይር ምስ ገበረ፣ ቀጺሉ ድማ ኣመና ዝፈትዋን ዘፍቅራን ቆልዓ ናተይ ገይሩ ሂቡኒ። ቅድሚ ሕዚ ኣነ ንፍቕሪ ብኣካል ኣይፈልጦን ነይረ፣ ግና ኸኣ መጽሓፍ ምንባብ ዝያዳ ይፈቱ ስለ ዝነበርኩ ኣብ መጽሓፍ ኮነ ኣብ ፊልም ብምዕዛብ እንታይነት ፍቕሪ ካብቶም ዝነበርዎ ንላዕሊ እየ ዝፈልጦ። ብዙሓት ናይ ፍቕሪ ሳይኮሎጂ፣ ልቦለዳት፣ ሓቀኛ ዛንታታትን ኣንቢበን ርእየን እየ። በዚኦም ተማሂረ ኸኣ ምስ ማሕደር ጽቡቕ ናይ ፍቕሪ ህይወት ይመርሕ። ብናይ ወለድና ምድፍፋእ እውን ከኣ ኣብ ሓጺር ግዘ መርዓ ተዳልዩ ሓዳርና ጌርና ገዛና ፈለና። ብዘውጻኽዎ ዓመታዊ ዕረፍቲ ድሕሪ መርዓና ጽቡቕ ዝበሃል ግዘ ኣሕሊፍና። ማሕደር ሓደ ዓብዪ ሕልሚ ኣለዋ። ንሱ እውን ከኣ ናብ ደገ ናይ ምውጻእ ድሌት ኣለዋ። እዚ ነገር ከኣ መዓልታዊ እያ እተዕልለንን ትነግረንን። ኣነ እውን በቲ ዝሰርሐሉ ንምውጻእ ጽቡቕ ዕድል ስለ ዝፈጥር ሓደ መዓልቲ ከም ዝኸውን ይነግራ። መብዛሕትኡ ግዘ ኣነ ብስራሕ እየ ዘሕልፎ። ስርሐይ እውን ከም ዝፍለጥ ካብ ዓዲ ናብ ዓዲ እናዘርካ ስለ ዝነበረ ብዙሕ ኣይንራኸብን። በዚ ኸኣ ዝኾነ ዝጎድል ነገር ነይሩ። ኣቦታት እንትምስሉ ካብ ዓይንያ ዝረሓቐስ ካብ ልቢ ገለለ ከም ዝበሃል ዝኾነ ክፍተት ክፍጠር ይጅምር። ኣነ ን3 ወርሒ ንስራሕ ኣብ ዝኸደሉ ግዘ ምስ ሓንቲ እንዳ መስተ ትሰርሕ ጓል ክላመድ ይጅምር። እዛ ጓል ጽብቕትን ቅጥን ዝበለትን እንትትከውን፣ ምስዛ ጓል ዘሕልፎ ግዘ ከሐጉሰኒ ይጅምር። እቲ እንዳ መስተ ናታ ስለ ዝኾነ እውን ኣብ ዝደለኽዎ ሰዓት ክረኽባ ክኢለ። ኣብ እንዳ መስተ እንዳኸድኩ መስተ እናሰተኹ ንዛ ጓል ለመድክዋ። ንሳ እውን ኣይኣበየትንን። ምስዛ ጓል ጽቡቕ ፍቕራዊ ህይወት ጀሚርና፣ ብሓደ ርክብ እውን ክንፍጽም ጀሚርና ኢና። ንማሕደር ግን ከም ሰበይተይ ክቖጽራ ኣይከኣልኩን። ኣመና ጸሊኤያ። ሕዚ ዘፍቀርክዋ ነታ መስተ እትሸይጥ ጓል እያ እሞ እንታይ እንተገበርኩ ትመኽሩኒ? ኣብ ልዕሊ ሓዳረይ ንኻልእ ኣፍቂረ። በጃኹም ናይ ማኪ ሚድያ ተኸታተልቲ፣ ሓሳብ ርእይቶኹም ኣመና ስለ ዘድልየኒ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉለይ፣ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ በዓል ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉሉ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።